ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ፣ ብስራት ዓለም። ሎም መዓልቲ እንሪኦ ኣርእስቲ፣ እዚ ህፃን እዚ መን እዩ ዝብል እዩ። እዚ ህፃን እዚ መን እዩ? ብርግጽ በብመዓልቱ ብዙሓት ህፃናት እዮም ዝውለዱ። ቅድሚ 2000 ዓመት በቲ የሱስ ዝተወልደሉ ብዙሓት ቆልዑ እዮም ተወሊዶም። ኩሉ ግዜ ድማ በብግዚኡ በብመዓልቱ በዛ ሰዓት ሕጂ እኳ ብዙሓት ህፃናት ይውለዱ ኣለዉ። እዚ ህፃን እዚ ግን መን እዩ? ከም ኩሎም እቶም ዝውለዱ ህፃናት ኣይኮነን። ፍልይ ዝበለ ነገር ኣለዎ። መሳፍንትን ነገስታት ህዝብን ብልደቱ ዝስንብድሉ፣ ኣህዛብን ህዝብን ዝድነቕሉ፣ ከተማን ገጠርን ዝበዓለሉ፣ ሰብ ጥበብ ኣብ ሰማይ ምልክት ሪኦም ዝሕጎስሉ፣ ኣብ መሮር ብለይቲ ማሎም ዝሕልዉ ጓሶት ዘደንቕ ክብሪ እግዚኣብሔር ሪኦም ዝርዕድሉ፣ መላእኽቲ ድማ ንምድሪ ብዜማ ሰማይ ዝመልእዋ ዘዚሙሉ ሲ፣ እዚ ህፃን ዝስ መን እዩ? መን ኮን ይኸውን? ብልደቱ ኣውደ ኣዋርሕ መቑፀሪ ዓመታት ዝተለወጠሉ፣ ናይ ታሪኽ ዓለም ነጥቢ መቐይሮ ዝኾነሉ፣ ናይ ደቂ ሰባት ደስተኒ መዕረፊ ዝቕየረሉ ብልደቱ እዚ ህፃን ዝስ መን እዩ? መን ትብልዎ? ብኸመይ ትፈልጥዎ? መን ኮን እዩ እዚ ህፃን እዚ? እዚ ቃል ኣምላኽ እዚ ከነንብብ ከለና ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ኸዓ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብ ሓጎስ ኣበስረኩም ኣለኹ እሞ ኣይትፍርሁ ኢሉ መልኣኽ ዝመስከረሉ ህፃን። እዚ ህፃን እዚ መን እዩ ንዝብል ሕቶ፣ እዚ መልኣኽ እዚ ካብ ሰማይ መልኣኽ እግዚኣብሔር መልኣኽ ያህዌ ኣብ ምድሪ ተረኺቡ ኣብ መሮር ኣብ በረኻ ብለይቲ እዚ ህፃን እዚ መን ከም ዝኾነ መስኪሩ። እዚ ህፃን እዚ ሰለስተ ነገር ከም ዝኾነ ኣበሲሩ። ሰለስቲኡ ድማ ሎም መዓልቲ ክንሪኦ ኢና። እዚ ህፃን እዚ መን እዩ ዝብል ቀዳማይ፣ እዚ ህፃን እዚ መድሓኒ እዩ። እቲ መልኣኽ ከበስር ከሎ እንሆ ሎሚ ኣብ ዓዲ ዳዊት እንታይ ኢሉ? መድሓኒ ተወሊዱልኩም ኣሎ። እዚ ህፃን እዚ መድሓኒ እዩ። እዚ መድሓኒ ዝብል ቃል ኣዚና ከነቕልበሉ ዝግባእ ቃል እዩ። እዞም መላእኽቲ እዚ ካብ ድንግል ማርያም ተወልደ ህፃን መድሓኒ ምዃኑ መስኪሮም። መድሓኒ እዩ ኢሎም። ካብ ምንታይ ዘድሕን? ንሱ ካብ ኩሉ ዓይነት ሽግር ዘድሕን፣ ካብ በበይኑ ዓይነት ሕማማት፣ ካብ ጭንቀት፣ ካብ ሓደጋ፣ ካብ ጸቕጢ ዘድሕን መድሓኒ እዩ። ንሽግር ቤተሰብ ዝፈትሕ፣ ንዝተፈላለዩ ዓይነት ሕማማት ዝቕንጥጥ፣ ካብ ኩሉ ዓይነት ማእሰርትን ወልፍታትን ወዘተ ዝፈትሕ፣ ዘናግፍ መድሓኒ እዩ። ካብ ኩሉ ስርሓት ኣጋንንትን ኣስማተኛታትን ጠንቆልትን ርኹሳት መናፍስትን፣ ካብ ማእሰርቲ ዲያብሎስን ካብ ኩሉ ጸልማትን ግብሪ ጸልማትን ዝፈትሕን ዘድሕንን ሓራ ዝገብርን መድሓኒ እዩ። ልዕሊ ኩሉ ግና እዚ መድሓኒ ተባሂሉ ዘሎ ካብ ምንታይ ከም ዘድሕን ነቲ ቃል ኣምላኽ ክንምርምሮ ከለና ካብ ሓጢኣት ዘድሕን፣ ካብ ሓጢኣትን ሓጢኣት ካብ ዘስዕቦ ጉድን ዘድሕን ሓራ ዝገብር ሕፃን እዩ ተወሊዱልና። መድሓኒ እዩ ተወሊዱልና። ማቴዎስ ኣብቲ ዝጸሓፎ ወንጌል ክምስክር ከሎ፣ ጸብጻብ ክህብ ከሎ ብዛዕባ ጎይታናን መድሓኒናን የሱስ ክርስቶስ፣ ንዮሴፍ መጺኡ እቲ መልኣኽ እውን ክምስክረሉ ከሎ ዝበሎ፣ ወዲ ክትወልድ እያ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ። የሱስ ኢልካ ኸኣ ክትሰምዮ ኢኻ። የሱስ ማለት መድሓኒ፣ መድሓኒ ዓለም፣ ካብ ሓጢኣት ዝፈትሕ፣ ካብ ሓጢኣትን ሳዕቤኑን ዘድሕን ምዃኑ ይነግር። ሃዋርያ ጴጥሮስ ብመንፈስ ቅዱስ ተመሊኡ፣ ብመንፈስ ቅዱስ እናተደረኸ ብዛዕባ እዚ እተወልደ ሕፃን ክዛረብ ከሎ፣ ብዛዕባ ጎይታ ክዛረብ ከሎ፣ ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ ኣቱም መኳንንትን ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ፣ ንሱ እውን ብዝሓወየሉ ካብ እንምርመር፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ፣ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። ስም የሱስ የድሕን እዩ። ስም የሱስ ይፍውስ እዩ። የሱስ መድሓኒ እዩ። ኣባኹም ይፈለጥ። ነዚ ዓንካር ዓንካሪቱ ኣጽኒዑ ደው ዘበሎ ሽም የሱስ፣ እቲ መድሓኒ፣ እቲ ፈዋሲ፣ እቲ ኣናጋፊ፣ እቲ ኣልዓሊ፣ እቲ ጸጋኒ፣ እቲ ሓራ ዝገብር፣ እቲ ቅድሚ 2000 እተወልደ ዘገርም ዘደንቕ ሕፃን የሱስ መድሓኒ፣ ንሱ እዩ ነዚ ትርእይዎ ዘለኹም። ብኽልተ ኣእጋሩ ደው ዘበሎ፣ ን40 ዓመት ተደነሰ ሰብኣይ ከም ቅጽበት ዓይኒ ኣእጋሩ ጥዕዩ ደው ክብል ዝገበሮስ ካልእ ኣይኮነን። ካብ ተሓተትናስ ክንምልስ፣ ንስኻትኩም ዝነዓቕኩምዎ የሱስ ክርስቶስ ወዲ ኣምላኽ ስሙ ነዚ ትርእይዎ ዘለኹም ኣብ ማእከልና ደው ኣቢላቶ ዘላ መድሓኒ ዝኾነ የሱስ ንሱ እዩ ኣእጋሩ ኣጽኒዕዎ ኢሉ መስኪሩ ብመንፈስ ቅዱስ ኮይኑ ጴጥሮስ። ወሲኹ ኣብ ጥቕሲ 12 ዓቢ ነገር ተዛሪቡ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ሰብ ኣይተዋህበን። ክድሕነሉ ዝኽእል ሰብ ንሰብ ዝተዋህበ ሓደ እዩ፣ ንሱ ኸኣ የሱስ እዩ። መላእኽቲ ኣየድሕኑን እዮም፣ ጻድቃን ኣየድሕኑን እዮም፣ ቅዱሳን ዝበሃሉ ኣየድሕኑን እዮም። ዝኾነ ይኹን ልዕል ዝበለ ትሕት ዝበለ ዘድሕን ንሰብ እተዋህበ ከድሕኖ ካልእ እተዋህበ ስም የለን። ስም የሱስ ጥራይ እዩ ዘድሕን። ንሱ ጥራይ ዘድሕን። ብኡ ኣቢሎም ዝመጹ ናይ ዘላለም ህይወት ኣላቶም። ሃለሉያ። መድሓኒ እዩ። እንሆ ብስራት ኣበስረኩም ኣለኹ። ኣብ ዓዲ ዳዊት ከም ካልኦት ህፃናት ዘይኮነ ፍሉይ ህፃን ተወሊዱ ኣሎ። እዚ ህፃን እዚ መድሓኒ እዩ። መድሓኒ እዩ። ክብሪ ንኣምላኽ ይኹን። ስለዚ የሱስ ካብ ሓጢኣትን ሓጢኣት ካብ ዘስዕቦ ዘይተኣደነ ጥፍኣትን ሞትን ገሃነም እሳትን ካብ ዘለኣለማዊ ኩነኔ ካብ ጭከና ኣጋንንትን ከድሕነና እዩ። ኣምላኽነቱ ሓዲጉ ስጋ ለቢሱ ካብ ድንግል ማርያም ተወሊዱ ኣብ ማእከልና ዝተረኽበ ከድሕነና እዩ። መድሓኒ እዩ ጎይታ። ነቲ ብጥቓኹም ዘሎ የሱስ መድሓኒ እዩ በልዎ። መድሓኒ እዩ። መናገፊ እዩ። ሓራ ዝገብር እዩ። ማእሰርትኻ ብጥስጥስ ዘብል እዩ። ሸኽምኻ ኣልዒሉ ዝድርቢ እዩ። ዕረፍቲ ዝህበካን ናብ ዕረፍቲ ዝመርዓካን እዩ። የሱስ መናገፊ እዩ። He is a deliverer. ካብ ባርነት ናብ ሓርነት ዘስግር እዩ። ካብ ድቕድቕ ጸልማት ናብ ዘገርም ብርሃኑ ዘእቱ መድሓኒ እዩ የሱስ። ንጨካናት ኣፎም ዝዓጹ፣ ንማዕበላት ጸጥ ዘብል፣ ንማእሰርቲ ሰንሰለታት መቓውሓት ዓጠምጠም ዘብል፣ ዝበትኽ፣ ዘድሕን፣ ነፍስኻ ካብ መፈንጠራ ሃዳናይ ከም ዑፍ ከተምልጥ ዝገብር ናይ ዘለኣለም መድሓኒ የሱስ ንሱ ጥራይ እዩ። መድሓኒ እዩ የሱስ። ኣነ ብኡ ድሒነ፣ ንስኻ ብኡ ድሒንካ፣ ንስኺ ብኡ ድሒንኪ፣ ካብ ኩሉ ሓጢኣትካ ተማሒርካ፣ ካብ ኩሉ ሓጢኣትኪ ተማሒርኪ፣ ካብ ሲኦልን ገሃነም እሳትን ወጺእኪ፣ ካብ ድቕድቕ ጸልማት ናብ ዘገርም ብርሃን ብየሱስ ተሳጊርኪ። የሱስ መድሓኒ እዩ። መድሓኒ እዩ የሱስ። መላእኽቲ መስኪሮምሉ፣ ሃዋርያት መስኪሮምሉ፣ መንፈስ ቅዱስ መስኪሩሉ፣ እንሆ ዘይኣምኑ ሮማውያን ከይተረፉ መስኪሮምሉ። የሱስ ንሱ መድሓኒ እዩ። መድሓኒ እዩ። ካብ ዘለካ ኣርዑት ከድሕነካ፣ ሕጂ እውን እንተኾነ ካብ ተኣሰርካዮ፣ ካብ ዝሓዘካ ዘበለ ከድሕነካ ህያው የሱስ ህያው እዩ። ስለዚ የሱስ መድሓኒ እዩ። እቲ ካልኣይ ዝበልዎ፣ እቲ መልኣኽ ዝበሎ፣ ነቶም ኣብ መሮር ዝሓደሩ፣ ማሎም ዝሕልዉ ዝነበሩ ጓሶት፣ እንሆ ኣብ ዓዲ ዳዊት መድሓኒ ተወሊዱልኩም ኣሎ ምስ በለ፣ ዳሽ ገይሩ፣ ንሱ ክርስቶስ ጎይታ እዩ። እዚ ብስራት ሒዘልኩም ኣለኹ። ንሱ መድሓኒ እዩ። ንሱ ክርስቶስ እዩ። ንሱ ጎይታ እዩ ኢሉ መስኪሩ። እዚ ክርስቶስ እዩ ዝብል ቃል እንተቕሊብናሉ፣ ንሱ ክርስቶስ እዩ። እዚ ካብ ድንግል ማርያም ተወልደ ህፃን ክርስቶስ ኢልዎ። ክርስቶስ ዝብል ቃል ናይ ግሪክ እዩ፣ ናህና ቃል ኣይኮነን። ኣብቲ ናህና ናይ ትግርኛ ክትርጎም ከሎ ቅቡእ ተባሂሉ ይትርጎም። ኣብቶም ናይ እብራይስጥ ድማ መሲሕ ተባሂሉ፣ መሳያ፣ መሲሕ ተባሂሉ ይትርጎም። ክርስቶስ ዝብል ቃል ዘደንቕ ቃል እዩ። እቲ ዘመልክቶ ኸዓ ማዕርግ እዩ። የሱስ ክርስቶስ ስሙ የሱስ እዩ። ማዕርጉ ኸዓ ክርስቶስ እዩ። ንሕና የሱስ ንሱ ክርስቶስ ምዃኑ ኣሚንና ኢና ናይ ዘለኣለም ህይወት ዝረኸብና። መሲሕ ዝብል እቲ ታይትል ናይ የሱስ ከም ዝኾነ ንሓዞ። እዚ መሲሕ ዝብል ቃል ንመጀመርያ ግዜ ኣብ መጽሓፍ ቅዱስ ዝተጠቐመሉ መን እዩ? ዳንኤል፣ ነቢ ዳንኤል እዩ። ትንቢት ዳንኤል ምዕራፍ 9 እንድሕር ኣንቢብና፣ እቲ መሲሕ ከም ዝመጽእ ክግለጽ እዩ። እቲ መሲሕ ብዛዕባ እቲ 70 ሰሙን ክዛረብ ከሎ፣ ብዛዕባ እቲ 500 ዓመት፣ 490 ዓመት ከይተወልደ ከሎ፣ ካብ ምህናጽ ቤት መቕደስ ክሳዕ ልደት የሱስ ክርስቶስ 490 ዓመት ከም ዝኾነ ኣብኡ ተዛሪቡ ኣሎ። ከድና ከነንብቦ ንኽእል ኢና። ዳንኤል 9ይ ምዕራፍ ጥቕሲ 25፣ ጥቕሲ 26፣ ጥቕሲ 27 ተንቢብና፣ ብዛዕባ እቲ ዝግለጽ ሓሳዊ መሲሕን ብዛዕባ እቲ ዝግለጽ ሓቀኛ መሲሕ፣ መሲሕና ናይ የሱስ ክርስቶስ መሲሕነት ኣብኡ ተዛሪቡ ኣሎ። የሱስ ክርስቶስ መሲሕ ኮይኑ ካብታ ቤት መቕደስ ዘሩባቤል ዝሰርሓላ ስጋዕ የሱስ ዝመጸላ 490 ዓመት ከም ዝኸውን ተነቢዩ። እቲ መሲሕ ድማ ድሕሪኡ ኣብኡ እቲ መሲሕ ክቕተል ከም ዝኾነ ኣብ ትንቢት ዳንኤል 9ይ ምዕራፍ ጥቕሲ 26 ተዛሪቡ ኣሎ። እቲ መሲሕ ክቕተል እዩ፣ ግና ኸ ምእንቲ ርእሱ ኣይኮነን ኢሉ ዳንኤል ብዛዕባ እቲ መሲሕ ተዛሪቡ። ደቂ እስራኤል ሙሉእ ዘመኖም ካብ ቅድም ኣትሒዞም መሲሕ ክመጽእ እዩ፣ መሲሕ ክመጽእ እዩ፣ ክርስቶስ ክመጽእ እዩ፣ መሲሕ ክመጽእ እናበሉ እዮም ተጸቢዮም። መዓስ እዩ ዝመጽእ እናበሉ ካብ ቅድም፣ ካብ ዘፍጥረት ኣትሒዙ። ኖህ ክውለድ ከሎ ኣቦኡ ላሜክ ንኖህ እንታይ ኢልዎ? ካብ ኩሉ ጻዕርና ዘድሕነናን ዘዕርፈናን ውሉድ ተወሊዱልና ኢሉ ኖህ፣ መድሓኒ ማለት እዩ፣ ኖህ ኢሉ ጸዊዕዎ ይብለና። ዘድሕነና እሱ ዶ ኾን ይኸውን? እቲ ክውለድ ከድሕነና ዝመጽእ፣ ካብቲ ውድቀት ከውጻና ዝመጽእ እቲ ክርስቶስ ንሱ ዶ ኾን ይኸውን ኢሉ ንኖህ ኖህ ኢልዎ። ካብኡ ትሒዞም ኩሉ ዘመን ዓመታት ክትካእ፣ ዓመታት ክሓልፍ መሲሕ ክመጽእ እዩ። እዚ ዶ ኾን ይኸውን እቲ መሲሕ? እዚ ዶ ኾን ይኸውን እቲ መሲሕ እናበሉ እናተጸበይዎ፣ ነቢያት ኩሎም ክመጽእ እዩ እቲ መሲሕ ኢሎም ተነቢዮም። ዳንኤል ብወገኑ ከምዚ ንሪኦ ዘለና መሲሕ መቕደስ ካብ ተሰርሓትላ 70 ሰሙን 490 ዓመት ክውለድ እዩ፣ ክመጽእ እዩ ኢሉ ተዛሪቡ ነይሩ። መሲሕ ወይ ከዓ ቅቡእ ክብል ከሎ እምበኣር ንዝለዓለ ማዕረግ፣ ንሽመት፣ ንፍሉይ ዕዮ ዝተፈልየ ከም ዘመልክት ንሓዞ። ኣብ ብሉይ ኪዳን ሰባት ንምንታይ እዮም ዝቕብኡ ነይሮም ኢልና እንተሓተትና፣ ክርስቶስ ማለት ቅቡእ ማለት እዩ። መሲሕ ማለት ቅቡእ ማለት እዩ። ስለዚ ይቕብኡ ነይሮም። ክቕብኡ ከለዉ ኣብ ብሉይ ኪዳን ንሰለስተ ነገር እዮም ዝቕብኡ ነይሮም። ንምንታይ ይቕብኡ ነይሮም? ንንግስነት ይቕብኡ ነይሮም። ዳዊት ንጉስ ክኸውን ተቐቢኡ፣ ካልኦት ነገስታት እውን ይቕብኡ ነይሮም። ካህናት ከዓ ይቕብኡ ነይሮም ንክህነት። ነቢያት ከዓ ይቕብኡ ነይሮም ንነቢነት። ስለዚ የሱስ ክርስቶስ እዩ ክብል ከሎ ንሱ ዝተቐብአ እዩ። ነዚ ሰለስቲኡ ኦፊስ፣ ኦፊስ ናይ ነገስታት፣ ኦፊስ ናይ ካህናት፣ ኦፊስ ናይ ነቢያት ጠርኒፉ ኩሉ ዝሓዘ የሱስ እቲ ቅቡእ፣ ናይ ንግስነት ቅብኣት፣ ናይ ክህንነት ቅብኣት፣ ናይ ነቢነት ቅብኣት ኩሉ ጠቕሊሉ ዝሓዘ፣ ናይ ነቢያት ነቢያት፣ ናይ ነገስታት ንጉስ፣ ናይ ጎይቶት ጎይታ፣ ንሱ በይኑ ኮይኑ ልዕሊ ካህናት፣ the great priest፣ ሊቀ ካህናት፣ ንኹሎም ካህናት ልዕል ዝበለ ኮይኑ ከም ተቐብአ ቃል እግዚኣብሔር ኣምላኽ ይነግረና። ነዚ ሰለስቲኡ ኦፊስ ጠርኒፉ ሒዙ፣ ሓደ ናይ ንግስነት ቅብኣት ኣብ የሱስ ከም ዝነበረ፣ ንንግስነት ከም ተቐብአ ኣብ ቃል ኣምላኽ ተጻሒፉልና ኣሎ። የሱስ ንጉስ እዩ። ኣብ ሉቃስ ምዕራፍ 1 ካብ 31 ጀሚርና ንሱ የሱስ ክርስቶስ ንጉስ ከም ዝኾነ እቲ ቃል ኣምላኽ ይነግረና። እንሆ ንማርያም ክትጠንሲ ወዲ እውን ክትወልዲ ስሙ ኸዓ የሱስ ክትሰምዮ ኢኺ። ንሱ ዓቢ ክኸውን ወዲ እቲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ዝፋን ኣቦኡ ዳዊት ክህቦ እዩ ክብል ከሎ ኩሉ ግዜ መጽሓፍ ቅዱስ ንየሱስ ክርስቶስ ምስ ዳዊት ከተሓሕዞ ከሎ ንግስነቱ እዩ ዘመልክት። ወንጌል ማቴዎስ ብምሉኡ ማቴዎስ ክጽሕፍ ከሎ እቲ ቲም፣ እቲ መልእኽቲ፣ እቲ ሕመረት መልእኽቲ ናይ ማቴዎስ የሱስ ክርስቶስ ንጉስ ምዃኑ ንምርኣይ እዩ ጽዒሩ። ካብ መጀመርያ ኣትሒዝና ማቴዎስ ምዕራፍ 1 ጥቕሲ 1 ክንርኢ ከለና ልደት ብዛዕባ ጎይታና የሱስ ክርስቶስ ምስ በለ ወዲ ዳዊት ኢሉ እዩ ጀሚሩ። ወዲ ኣብርሃም ኢሉ ኸዓ ድሓር። ቅድም ግን ክጅምር ከሎ እንታይ ኢሉ? ወዲ ዳዊት። ብምሉኡ ማቴዎስ ከነጽንዕ ከለና የሱስ ክርስቶስ ምስ ዳዊት እናተሓሓዘ እዩ ማቴዎስ ገሊጽዎ። ንግስነቱ ንምርኣይ እዩ ጽዒሩ ማቴዎስ። ንግስነት ጎይታናን መድሓኒናን የሱስ ክርስቶስ። ንሱ ንጉስ እዩ። ቃል ኣምላኽ ክነግረና ከሎ ንጉስ ምዃኑ፣ ኣብ መጀመርያ ንጉስ ምዃኑ ተመስኪሩሉ ኣብ ልደቱ፣ ራእይ ዮሃንስ ክሪኦ ከሎ ብራእይ ኣብ መወዳእታ መጽሓፍ ቅዱስ ከኣ ንጉስ ኮይኑ ርእይዎ። የሱስ ንጉስ እዩ። ልዕል ዝበለ ንጉስ፣ ናይ ነገስታት ንጉስ እዩ። ብኣምላኽ ንንግስነት ተቐብአ እዩ። ኣብ ራእይ ዮሃንስ ምዕራፍ 17 ጥቕሲ 14፣ እዚኣቶም ምስቲ ገንሸል ክዋግኡ እዮም፣ እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ። እቲ ንጉስ ዝሰዓር ንጉስ ኣይኮነን፣ ሰዓሪ ንጉስ እዩ። እናሰዓረ እዩ ዝስዕር። ኣብ ድሕሪኡ ዘሎ ጥቕሲ ኣንብብዎ። እቲ ዝሰዓሮ ስዕረቱሲ እቶም ምስኡ ዘለዉ ሕሩያቱ ኸዓ ንሱ ይስዕር፣ ንሳቶም ከዓ ምስኡ ይስዕሩ። ንጉስና እናሰዓረ፣ ተዋጋኢ ንጉስ ኣለና፣ ይዋጋእ። እቲ ምስዓሩ ግን ርግጸኛ እዩ። ሓደ መዓልቲ ክሰዓር ኢልካ ትፈርሃሉ ነገር ዘይብሉ እዩ። እናሰዓረ ዝስዕር እዩ። ሰዓሪ ንጉስ። ክዛረብ ከሎ እቲ ቃል ኣምላኽ ንሱ ንጉስ ነገስታት እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ምስኡ ክስዕሩ እዮም። ክንስዕር ኢና። ነቲ ጥቓኹም ዘሎ ሰዓሪ እየ። ምኽንያቱ የሱስ ሰዓሪ ንጉስ እዩ በልዎ። የሱስ ሰዓሪ ንጉስ። ሃሌሉያ። እንደገና ኣብ ራእይ ዮሃንስ ምዕራፍ 19 ንሱ ክሪኦ ከሎ፣ ብራእይ ክርኢ ከሎ ዮሃንስ ኣብ ጳጥሞስ ትበሃል ቤት ማእሰርቲ ተኣሲሩ እግዚኣብሔር ራእይታት ከፊቱሉ ክርኢ ከሎ ንየሱስ ርእይዎ። ጻዕዳ ጸጉሩ፣ ሃልሃልታ ዝነደደ ከም ሓገዶ ከም ዝረሰነ ዝመስል ኣስራዚ ዝመስል እግሩ፣ ኣዒንቱ ሃልሃል ይብል። ዘገርም ነገር ርእዩ፣ ጽሑፍ ከኣ ርእዩሉ። ጽሑፍ ኣብ ምሕኩልቱ ጽሑፍ ነይርዎ። እቲ ጽሑፍ ከኣ ከምዚ ይብል፣ ኣብቲ ክዳኑን ኣብ ምሕኩልቱን ድማ ንጉስ ነገስታት፣ ጎይታ ጎይቶት እዩ እውን ዝብል ጽሑፍ ረኣኹ። ንሱ ንጉስ እዩ፣ ነጊሱ ርእይዎ። እቲ ኣብ ሸውዓተ ቀዋምቲ ቀንዴል ዝመላለስ ንጉስ የሱስ ንጉስ ምዃኑ ብዳዊት ከም ዝመጽእ ብማቴዎስ ኣብ ልደት፣ ኣብ መብልዒ ማል ክውለድ ከሎ ንጉስ ኢሉ እተመስከረሉስ ኣብ መወዳእታ ኣብ ራእይ ንግስነቱ ተራእዩ፣ ክብሩ ተራእዩ። የሱስ ንጉስ እዩ። እንደገና ኣብ ራእይ ዮሃንስ ምዕራፍ 20 እንድሕር ርኢና፣ ዙፋናት ድማ ርኤኹ፣ ኣባታቶም ከኣ ተቐመጡ፣ ፍርዲ እውን ተዋህቦ። ነፍሳት እቶም ምእንቲ ምስክር የሱስ፣ ምእንቲ ቃል ኣምላኽ እተሰየፉ፣ ነቲ ኣራዊትን ንምስሉን ከኣ ዘይሰገዱ፣ ማሕተም ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኤኹ። እዚኣቶም ህያዋን ኮኑ እሞ ምስ ክርስቶስ፣ ምስቲ ንጉስ 1000 ዓመት ነገሱ። ስለዚ ንሱ ንጉስ ከም ዝኾነ፣ ከም ዝነግስ፣ እቶም ናቱ ዘበሉ ሕሩያቱ ኸኣ ምስኡ ክነግሱ እዮም። ኣታ ኣነ ንጉስ እየ በልዎ ነቲ ብጥቓኹም ዘሎ። ኣነ ንጉስ እየ። ምስቲ ንጉስ ክነግስ እየ። ቅብኣት ናይ ነገስታት ዝተቐብአ፣ ብኣምላኽ ዝተቐብአ የሱስ። እቲ ካልኣይ ክርስቶስ ክብል ከሎ ሊቀ ካህን፣ ናይ ክህንነት ቅብኣት ከኣ ከም ዘለዎ ወዲ ኣምላኽ የሱስ ክርስቶስ ተዛሪቡ ኣሎ ቃል ኣምላኽ። ካህን እንታይ እዩ ዝገብር? ካህን ንሰብን ኣምላኽን ዘተዓርቕ ማእከላይ እዩ። የሱስ ማእከላይ መተዓረቒ ኮይኑ ሰብን ኣምላኽን ኣተዓሪቕዎም እዩ። የሱስ ናብ ውሽጢ ቅድስተ ቅዱሳን ብደሙ ኣትዩ። ንኹሎም ብኡ ኣቢሎም ዝመጹ ድማ ኣብ ቅድስተ ቅዱሳን ናይ ኣምላኽ ክኣትዉ መሰል ሂብዎም እዩ። ስለዚ የሱስ ክርስቶስ ካህን ኮይኑ ብደሙ ምስ ኣምላኽ እንታይ ገይሩና እዩ? ዓሪቑና እዩ። ሊቀ ካህን ኣለና፣ ሊቀ ካህን ኣለና። ነውርን ነቐፌታን ዘይብሉ ሊቀ ካህን ኣሎና። ሊቀ ካህን ኣለካ በሎ፣ ሊቀ ካህን ኣሎኪ። ዘተዓርቐኪ። ደስ ኢሉካሲ ኣብቲ ናይ ኣምላኽ ህላውነት ክትኣቱ ሒዙካ ዝኸይድ ሊቀ ካህን፣ ምስ ኣምላኽ ዝዓረቐካ ማእከላይ ዝኾነ ናይ ሓድሽ ኪዳን ሊቀ ካህን፣ ዘለኣለማዊ ዝኾነ ዘይልወጥ ሊቀ ካህን፣ ኣፍ ደገ ምድሓን ዝኸፈተ፣ ሒዙና ብደሙ ናብ ህላውነት ኣምላኽ ዘእትወና ወዲ ኣምላኽ ሊቀ ካህንና ኣሎ የሱስ ክርስቶስ። ሊቀ ካህንና እዩ የሱስ ክርስቶስ። ክዛረብ ከሎ ኣብ ቀዳማይ ጢሞቴዎስ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ ንሱ ክርስቶስ የሱስ ሓደ በይኑ እዩ። የሱስ ክርስቶስ ኣብ መንጎ ሰብን ኣብ መንጎ ኣምላኽን ኮይኑ ዘተዓርቕ ሊቀ ካህንና እዩ። ካልእ ከተዓርቐና ዝኽእል የለን። መልኣኽ ኣየተዓርቐካን እዩ። ጻድቃን ኣየተዓርቑኻን እዮም። ምኽንያቱ ኣይፈልጥዎን እዮም። የሱስ ክርስቶስ ግና ኣምላኽ እዩ። የሱስ ክርስቶስ ግና ሰብ እዩ። ከም ኣምላኽ ናይ ኣምላኽ ነገር ዝፈልጥ ዝርዳእ እዩ። ጽድቂ ኣምላኽ ዝፈልጦ እዩ። ፍርዲ ኣምላኽ ዝፈልጦ እዩ። ዕብየት ኣምላኽ ዝፈልጦ እዩ። ኣምላኽ እዩ የሱስ። ከም ኣምላኽ ማዕረ ኣምላኽ፣ ህላውነት ኣምላኽ፣ ኩነታት ኣምላኽ፣ ጽድቂ ኣምላኽ፣ ሕያውነት ኣምላኽ ኣብ ክርስቶስ ኣሎ። ኣምላኽ እዩ። የሱስ ክርስቶስ ከኣ ሰብ እዩ። ከም ሰብ ከኣ ብኹሉ ድኻምና ክድንግጸልና ዝኽእል ሊቀ ካህን ከኣ ኣለና። የሱስ ከኣ ከም ሰብ ድኻምካ ይፈልጥ፣ ውድቀትካ ይፈልጥ፣ ሓጢኣትካ ይፈልጥ፣ ውርደትካ ይፈልጥ። ከም ሰብ ንዓኻ ዝርዳእካ ከም የሱስ ኣብ ኮይኑ ክርዳእካ ዝኽእል የለን። ከም ኣምላኽ ከኣ ናይ ኣምላኽ ነገር ክርዳእ ዝኽእል ሓደ ንሱ በይኑ የሱስ ክርስቶስ ጥራይ እዩ። እምበኣር ንሱ ጥራይ እዩ ንኣምላኽን ንሰብን ከጋጥሞም ክእለት ዘለዎ። ንኣምላኽን ንሰብን ኣብ ማእከል ኮይኑ ክዓርቕ ዝኽእል፣ ብናይ ኣምላኽ ነገር ናይ ኣምላኽ ተረዲኡ፣ ብናይ ሰብ ነገር ናይ ሰብ ተረዲኡ፣ ድኻም ሰብ ፈሊጡ፣ ክብረት ናይ ኣምላኽ፣ ጽድቂ ናይ ኣምላኽ ፈሊጡ፣ ንሰብን ንኣምላኽን ኣብ ሓደ ከምጽኦም ዝኽእል ማእከላይ መተዓረቒ ብጀካ የሱስ ክርስቶስ ኣብ ትሕቲ ሰማይ ዋላ ሓደ ካልእ የለን። ሰባትን ጻድቃናትን ናይ ምድሪ ጥራይ እዮም ዝፈልጡ። ናይ ኣምላኽ ክፈልጡ ኣይክእሉን እዮም፣ ክርድእዎ ኣይክእሉን እዮም። ምድራውያን እዮም። መላእኽቲ እውን ንኣምላኽ ኣይፈልጥዎን ኣይርድእዎን እዮም። መላእኽቲ እውን ትሕት ዝበሉ እዮም። መላእኽቲ እውን ብዛዕባ ሰብ ኣይርድኦምን እዩ። ከም ናይ ሰብ ገይሮም ክሓስቡ ኣይክእሉን እዮም። ናይ ሰብ ስቓይ ክስምዖም ኣይክእልን እዩ። ናይ ሰብ ውድቀት ክስምዖም ኣይክእልን እዩ። ኢየሱስ ግና ናይ ሰብ ውድቀት ይስምዖ፣ ናይ ሰብ ድኻም ይስምዖ፣ ናይ ሰብ ውድቀት ይፈልጦ። ናይ ኣምላኽ ዕቤት ከኣ ይርድኦ። ንኣምላኽን ንሰብን ናብ ሓደ ከምጽኦም ዝኽእል ቅድሚ ምስራት ዓለም ዝተዋህበ ወዲ ኣምላኽ የሱስ ክርስቶስ፣ እቲ ክርስቶስ ናይ ክህነት ቅብኣት ተቐብአ፣ the great priest፣ እቲ ዝዓበየ ካህንና፣ ንሰብን ኣምላኽን ዘቃርብ ወዲ ኣምላኽ የሱስ ክርስቶስ ጥራሕ እዩ። እሱ እዩ ካህንና። ካልእ ካህን የብልናን። ካህነይ ንሱ እዩ። መተዓረቕየይ ንሱ እዩ። ናብ ኣምላኽ ዘቕርበኒ ንሱ እዩ። ብናይ ገዛእ ደሙ፣ ናይ ገዛእ ርእሱ ደም ገይሩ ምስ ኣምላኽ ክዓርቀኒ ዝኽእል ዝተዋህበኒ ወዲ ኣምላኽ የሱስ ክርስቶስ ጥራሕ እዩ። ብዘይ ብኡ ናብ ኣምላኽ ክመጽእ ዝኽእል ዋላ ሓደ የለን። ብኡ ምእማን ጥራይ እያ ናብ ህላውነት ኣምላኽ ከተእትወካ ትኽእል። ብጻድቃን ኣይኮነን፣ ብመላእኽቲ ኣይኮነን፣ ብኻልኦት ኣይኮነን። ዓቕሚ የብሎምን፣ ክእለት የብሎምን። ንሳቶም እኳ ብወዲ ኣምላኽ እዮም ዝተዓረቑ ምስ ኣቦ። መተዓረቕየይ ካህነይ በሉ እስኪ። ኣብ ህላውነት ኣምላኽ ዘእትወኒ ካህነይ። ነውሪ፣ ሸይም ከይስምዓኒ፣ ትብዓት ክስምዓኒ ዝገበረ ካህነይ። ንኹሉ መስዋእቲ ከፊሉ ዝተሰዋኣለይ፣ ኣብ ህላውነት ኣምላኽ ዘእትወኒ ካህነይ፣ ወዲ ኣምላኽ የሱስ ክርስቶስ፣ እቲ እተቐብአ ናይ ክህነት ቅብኣት ዘለዎ የሱስ ክርስቶስ ንሱ ጥራሕ እዩ። ዘዝልል ብስራት እነግረኩም ኣለኹ። ዘሐጉስ ብስራት እነግረኩም ኣለኹ። መላእኽቲ ኢሎም፣ ዘሐጉስ ብስራት እነግረኩም ኣለኹ። ንሱ ክርስቶስ እዩ። ንሱ እተቐብአ ንጉስ ክርስቶስ። ንሱ እተቐብአ ካህን ክርስቶስ። ንሱ ጎይታ ጎይቶት እዩ። ብኡ ጥራይ እዩ ምድሓን ዘሎ። ብኡ ጥራይ እዩ ህይወት ዘሎ። ብኡ ጥራይ እዩ ምንጋፍ ዘሎ። ብኡ ጥራይ እዩ ኣብ ኣምላኽ ምቕራብ ዝከኣል። ብኻልእ የለን። ድኻም እዩ፣ ከንቱ እዩ። የሱስ መድሓኒ እዩ ኢልና ኢና። የሱስ ካህን እዩ፣ ብኡ ጥራይ እዩ ዕርቂ ምስ ኣምላኽ ዝርከብ። ብኡ ኢና ተዓሪቕና። ክብሪ ንስሙ ይኹን። ቃል ኣምላኽ ክነግረና ከሎ ኣብ ዕብራውያን፣ ስለዚ ነቲ ሓጢኣት ህዝቢ ምእንቲ ከርሕቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ። ደንጋጺ እሙን ሊቀ ካህን ምእንቲ ክኸውን ሰብ ኮይኑ፣ ምእንቲ ናህና ነገር ክርድኦ ክድንግጸልና ሰብ ኮይኑስ እሙን ሊቀ ካህን፣ እሙን መድሓኒ፣ እሙን መተዓረቒ፣ ዘየሰክፈካ መጺእካሲ ከም ትተዓረቕ ርግጽ እዩ። ብኡ መጺኡ ምስ ኣምላኽ ኩሉ ክዕረቕ ይኽእል እዩ። ስኽፍ ዘብለካ ነገር የብሉን። እሙን፣ እሙን፣ እሙን እዩ ከተዓርቐካ። እሙን። There is no anything ከምዚ ኮንፊውዝ ዝገብረኒ እዩ ወይ ቅር ዝብለኒ እዩ ዘይብሉ። ክርስቶስ ምስ ኣምላኽ ክዓርቀካስ እሙን እዩ። እሙን እዩ። እሙን መተዓረቒ። ዕብራውያን እንደገና ክጽሕፍ ከሎ፣ ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብድኻምና ክድንግጸልና ዝኽእል ሊቀ ካህናት፣ ብሰማያት ዝሓለፈ ዓቢ ሊቀ ካህን የሱስ ወዲ ኣምላኽ ኣሎና። ሃለሉያ። እቲ ሳልሳይ ክርስቶስ እዩ ክብሉ ከለዉ፣ ንጉስ ተቐብአ ንጉስ እዩ። ክርስቶስ the king፣ Christ the king፣ ክርስቶስ ንጉስ፣ ክርስቶስ ካህን፣ ተቐብአ ካህን፣ ክርስቶስ ፕሮፌት፣ ነቢ፣ እተቐብአ ብናይ ትንቢት ቅብኣት ከኣ እተቐብአ እዩ። ዘገርም ነገር፣ የሱስ ክርስቶስ ተቐቢኡ ክንብል ከለና ናይ ትንቢት ቅብኣት ኣብኡ ኣሎ። የሱስ ካብ ኩሎም ነቢያት ዝበሃሉ ዝዓበየ ነቢ እዩ። ኩሎም ነቢያት ኣብ ትሕቲኡ እዮም። ንሱ ናይ ነቢያት ነቢያት እዩ። ናይ ዕብራውያን ጸሓፊ ክዛረብ ከሎ ቀዳማይ ምዕራፍ ጥቕሲ 1፣ ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ሜኒ፣ ብዙሓት፣ ብብዙሕ መገዲ ነቦታትና ቃል ሂብዎም፣ ነቢያት መጺኦም ተነቢዮም፣ ኣብ ክንዲ ኣምላኽ ተዛሪቦም። ኩሎም ነቢያት። ዳሕራይ ግና በዘን ዳሕሮት መዓልታት፣ በዘን ናይ ሓድሽ ኪዳን ዘመን፣ ካብታ መንፈስ ቅዱስ ዝወረደላ ክሳዕ ክርስቶስ ዝምለሰላ፣ በዚ ዳሕራይ ዘመን ግና ንኣና በቲ ወራስ ኩሉ ዝገበሮ፣ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። The last word፣ ናይ መወዳእታ ቃል ክርስቶስ እዩ። ናይ መወዳእታ ነቢ ክርስቶስ እዩ። ድሕሪ ክርስቶስ ዝመጽእ ነቢ የለን። ንሱ በይኑ እዩ ነቢ። ኣብ ኩሉ ኣብ መወዳእታ ዘመን ዝዛረበና ብዘይካ የሱስ ክርስቶስ ካልእ የለን። ኣብ ዳሕራይ መዓልታት፣ ኣብ ዘመናት፣ ኣብ ዳሕራይ፣ ኣብ ሓድሽ ኪዳን ሙሉእ ዘመን ዝዛረበና ናይ መወዳእታ ቃል ዝኾነ፣ ናይ መወዳእታ ወሳኒ ቃል ዝዛረብ፣ ንኹሉ ቃል ዘፍርስ፣ ንኹሉ ቃል ዝጥቕልል ናይ መወዳእታ ነቢ የሱስ ክርስቶስ እዩ። ብኡ ገይሩ ኸዓ ንኣና ተዛረበና። የሱስ ናይ ነቢያት ነቢያት እዩ። ኩሎም ነቢያት ብድሕሪኡ ዝመጹ የለውን። ንሱ ናይ መወዳእታ ነቢ እዩ። ሕጂ ዝመጹ ነቢያት ክዛረቡ ከለዉ ንኡ እዮም ዝሰምዕዎ፣ ንኡ እዮም ዘኽብርዎ፣ ንሱ ዝበሎ እዮም ዝዛረቡ። ንሱ ዘይበሎ እንተተዛሪቦም ሃጺጾም ኣለዉ። ንሱ ዝበሎ ጥራይ ክዛረቡ። The last word is Jesus። ናይ መወዳእታ ቃል የሱስ እዩ። እቲ ቃል ካብ መጀመርታ ነበረ። እቲ ቃል ኣብ ኣምላኽ ነበረ። እቲ ቃል እውን ኣምላኽ ኮነ። እቲ ቃል ከኣ ስጋ ኾነ። ጸጋን ሓቅን መሊእዎ ኸኣ ኣባና ሓደረ። እዚ ቃል እዚ ሳብስታንስ ናቱ ኸይለወጠ፣ መንነቱ ኸይለወጠ፣ መለኮትነቱ ኸይለወጠ፣ ስጋ ለቢሱ ዝተረኽበ ናይ ዘለኣለም ነቢ የሱስ ክርስቶስ ጥራሕ እዩ። የሱስ እዩ ነቢ። The last word። ቃል ክሰምዕ እንተደልየስ፣ the last word፣ እቲ ሓቂ። ትንቢት እንተደልየስ፣ እቲ ሓቂ ትንቢት ኣብ የሱስ ጥራይ እያ ዘላ። ኣብ የሱስ እያ ዘላ። የሱስ ኣብቲ ዳሕራይ ዘመን፣ ኣብቲ ዳሕሮት መዓልታት፣ ከምቲ ነቢያት ብተፈላለየ መገዲ፣ ኣብ ተፈላለየ ግዜ ዝተዛረቡ፣ ሕጂ ግን ኣብተን ዳሕሮት መዓልታት ካልእ ነቢ የብልናን። ናይ ነቢያት ነቢያት ዝኾነ ወዲ ኣምላኽ የሱስ ክርስቶስ፣ the last word ኣለና።